ንጽባሒቱ ኤልሳቤጥ ከም ዘስተማኸረኣ፣ ኣንታ ተኬ፣ ቦርሳይ ምስ ኩሉ ደፋትረይ ጠፊኡ፣ በለቶ። ተኬ፣ ችዱይ፣ ሃመይ ክትገብሪ ኣጥፊእኽዮ? ዋእ፣ ሕዚ ደኣ እንታይ ክትገብሪ ኢኺ? በላ ሓዚኑ። ኣንታ እታ ሩት ሓፍተይ እያ ሒዛትለይ ነይራ እሞ ኣበይ ከም ዘጥፈቶ ህልም ኢሉ። ሕዚማ ሓድሽ ደፋትር ገዚአ እኒኹ እሞ ከም እንደገና ክቐድሖ እምበር፣ በለቶ። ተኬ እዚ ዘረባታት እዚ ናብ ምንታይ የምርሕ ከም ዘሎ ፈጺሙ ኣይተረድኦን። ናይ ፍርቂ ዓመት ዝጸሓፈቶ ደፋትራ ምጥፍኡ ግን ኣሕዘኖ። ኣንቲ እዚ ኩሉ ከመይ ጌርኪ ክትቐድሕዮ? በላ። ኣታ እንድዒ እምበር ኣነ ዘይንሱ እዩ ጨኒቑኒ ዝኒሄ። ተኬ ሓወይ ፍርቂ እንዶ ንስኻ ቅድሐለይ፣ ኢላ ቐባሕባሕ እናበለት ለመነቶ። እምቢ ክብል ኣይከኣለን። ግርም፣ ክንዲ ዝኸኣልኩ ክሕግዘኪ፣ በላ። በል ንስኻ ኣምሓርኛ፣ ታሪክ፣ ባዮሎጂን ኬሚስትሪን ቅድሐለይ። እቲ ዝተረፈ ኣነን ሩትን ተባሪና ክንቀድሖ ኢና፣ ኢላ ከክንዲ ግዛዕ ዝኸውን ምሩጽ ደፋትርን ሓደ 10 ዝኸውን ቢሮ ሃበቶ። ኣንቲ እዚ ኩሉ ቢሮ ደኣ እንታይ ክኸውን? ክልተ ሰለስተ ይኣክል እዩ፣ ኢሉ ነቲ ዝተረፈ ፍልይ ኣበሎ። የለን የለን፣ እዚ ደፍተር እዚ ቢሮ ወዲኣ እዩ። ካብ መንጎ ቢሮ ወዲእኻ ምቁራጽ ኣብዚ ሓቢልኻ ሒዝኻ ምጅማር ይሓይሽ፣ ኢላ መሊሳ ድፍእ ኣበለትሉ። ኩሎም በብዘለውዎ ምቕዳሕ ጀመሩ። ኣበይ ከም ዝበጽሑ በብእዋኑ ይተሓተቱ እዮም ነይሮም። ድሕሪ ክልተ ሰሙን ኩሎም ዳርጋ ክውድኡ ኢሎም፣ ኤልሳ ብመደባ መሰረት፣ ዋይ፣ ኣንታ እዛ ሰንካም ቆልዓ፣ ለካ እዚ ቦርሳይስ ከም ግዛዕ ክትገብር ኣብ ትሕቲ ዓራታ ደብርያቶ ነይራ። ጠፊኡ እናበልናስ ሎሚ ተረኺቡ፣ በለቶ። ኣይታሕጓስ ኣይሓዘን ኣጎላጉል ዝኾነ ስምዒት ዝዓሰላ እናመሰለት። ከመይ ዝበለት ተዋሳኢት ምኾነት። ወረ ጉድ! እዚ ኩሉ ደፍተር ቢሮይ ተበላሽዩ ተሪፉ፣ በለ ተኬ። ንብረት ኤልሳቤጥ ምብኻኑ ኣሕዚንዎ። ኤልሳ ቁሩብ ስቕ ኢላ ድሕሪ ምጽናሕ፣ ሓዲኡ ንስኻ ዘይትወስዶ፣ ካብ ዝበላሾ ንስኻ እንተተጠቐምካሉ ይሓይሽ፣ በለቶ። ተኬ ላንጋ ላንጋ ኮነ። ካብ ምልማን ዝበሃል ነገር ኣይፈቱን። ግን እዚኣ ልመና ኣይነበረትን። ሓሲቡ ሓሲቡ፣ ጽቡቕ፣ ሕራይ የቐንየለይ፣ በላ። ንመጀመርያ ግዜ ኣብ ህይወቱ ምሩጽን እኹልን መምሃሪ ደፍተር ረኸበ። ነተን ዝተረፋ ቢሮ እውን ክምልሰላ ኢሉ ነይሩ። ግን ዝገብረለይ የብሉን፣ ክቕመጥ እዩ፣ ክረግእን ክበላሾን እዩ ብዝብል ንባዕሉ ክጥቀመሉ ገበረት። ብድሕሪኡ ብዝተፈላለየ ስልትታት እናገበረት መጽሓፍ ትገዝኣሉ፣ ቢሮ ትውስኾ። ኮታ ንትምህርቲ ዘድልዮ ወጪ ባዕላ ትሽፍነሉ። ቀስ ብቐስ እውን ኩነታት ገዝኡ ድኽነቱ እንተየሕፈሮ ግርም ገይሩ ይገልጸላ። ብዝበለጸ ትሓዝነሉ፣ ብዝበለጸ ክትሕግዞ ትጅምር። ንሱ እውን ብትምህርቲ ካብኣ ዝሓሸ ስለ ዝነበረ የረድኣ፣ ይሕግዛ። ኢላ ኢላ ክሻብ ገንዘብ እንዳቆናጠረት ክትህቦ ዋላ ክዳን ክትኽኖ ትጅምር። ግርም ጠዋሪት ኣጥረየ። ምስ ሩት እውን ተፋለጠ። ኣብ ዕረፍቲ ሰለስቲኦም ሓቢሮም የውግዑ፣ ይጻወቱ። ግርም ዕርክነት ኮይኑ ዓመት ተወደአ። ክረምቲ ትምህርቲ ምስ ተዓጸወ ሩትን ኤልሳቤጥን ኣቦኣ ናብ ኣስመራ ሰደደን። ተኬ ምስ ስድርኡ ሓምሉ እናጨፍጠጠ ከረመ። ግን ከም ሓደ ዝፈትዎ ዓርኩ ዝሰኣነ ሰብ ንኤልሳቤጥን ሩትን ይዝክር። ብፍላይ ንኤልሳቤጥ። ከምዚ ኢሉ ክረምቲ ይሓልፍ፣ መስከረም ትምህርቲ ይጅመር። ኣብ 10ይ ክፍሊ እውን ክልቲኦም ኣብ ሓንቲ ክፍሊ በጺሕዎም። ኣብ ሓንቲ ከመበለ ግን ኣይነበሩን። ንርክቦም ለውጢ ኣየምጸአሎምን። ንርክቦም ለውጢ ኣየምጸአሎምን። ተኬ ንዓመት መምሀሪኡ ዝኸውን ምሩጽ ናይ ትምህርቲ መሳርሒ ኤልሳ ካብ ኣስመራ ገዚኣ ኣምጺኣትሉ ስለ ዝነበረት ብዘይ ጎባዕባዕ ተቐበላ። መጽሓፍቲ እውን ገዚኣትሉ። ሓደ ሙሉእ ቀያር ክዳን እውን ኸደነቶም። ርክቦም ብዝበለጸ እናሰጠመ ኸደ። ንሳ ንገዛ እንትኸይድ እንተዘይኮይኑ ኣይፈላለዩን ነይሮም። ነገር ዓለሙ ፍቕሪ እናመሰለ ኸደ። ኣብቲ ሕዳር ወገን ኤልሳቤጥ ናይ ፍቕሪ መጽሓፍቲ እናምጸት፣ እስቲ እዚኣ ኣንብብ፣ ጽብቕቲ መጽሓፍ እያ እናበለት ትህቦ። ንሱ እውን የንብቦ። ኣስታት ስውጥውጥ ይብሎ። ብዛዕባ እቲ ዘንበቦ መጽሓፍቲ የዋግዑ። ብኡ ኣቢሉ እናተዳፈሩ ኸዱ። መንገዲ ገዝኦም ነንበይኑ ስለ ዝኾነ ንምሳሕ ይኹን ምሸት ንገዝኦም እንትምለሱ በበይኖም እዮም ዝኸዱ ነይሮም። ነዚ ኤልሳ ክትጻወሮ ስለ ዘይከኣለት፣ ተኬ፣ ንምንታይ ክሳብ ጥቓ ገዛና ምሳና ከይድካ ብኡ ጌርካ ዘይትሓልፍ? በለቶ። ተኬ ንባዕሉ እውን ተተሓሒዙ ስለ ዝነበረ እንተየወላወለ ግርም በለ። ሓደ ስጉምቲ ናይ ፍቕሮም ምግልላጽ ኸዱ። ኢላ ኢላ ሓደ መዓልቲ፣ ተኬ ናይ ጂኦግራፊ ደፍተርካ ምሃበኒ፣ ሓደ ሓደ ዝዘለልኽዎም ነገራት ኣሎ ክቐድሐሉ፣ በለቶ። ተኬ ወዲ እንተየወላወለ ሃባ። ንጽባሒቱ ኣብ ውሽጢ እታ ደፍተር እተፍቅሮ ምዃና ዝገልጽ ደብዳቤ ኣእትያ ሃበቶ። ደፍተሩ ክፍት ኣቢሉ ርእዩ ነታ ደብዳቤ ረኸባ። ኣንበባ። መጀመርያ ኣይተሓጓስ ኣይሓዘን ጅን በለ። እናጸንሐ ግን ተሓጎሰ። ኣብ ዕረፍቲ ከም ወትሮም ብሓባር ክጻወቱ ግልል በሉ። ቅድሚ ሩት ናብኣቶም ምሕዋሳ፣ እታ ናይ ልቡ ቀልጢፉ ክገልጸላ ስለ ዝደለየ፣ ገና ጎኒ ንጎኒ ኮይኖም ብግስ ምስ በሉ፣ ኤልሲ፣ ኣብቲ ውሽጢ እታ ደፍተር ዝነበረት ነገር ርእየያ። መልሲ ደብዳቤ ምጽሓፍ ዘድለ ኣይመስለንን። ኣነ እውን ኸማኺ እየ፣ በላ። ብድሕሪኡ ንእሽተይ ተሓፋፊሮም ሱቕ በሉ። ዘረባ ክጅምር ኢሉ፣ ኣነ ምስ በለ ሩት ኣርኪባቶም ዘረባኡ ኣቋርጽ ኣበለ። ኤልሳቤጥ ትቕብል ኣቢላ፣ ተኬ፣ እንታይ ኾንካ ዘረባኻ ኣቋሪጽካ? ኣነን ሩትን ሓፍተይን እንተሓባብኦ ነገር የለን፣ ኩሉ ትፈልጦ እያ፣ በለቶም። ዝበኣሰ ሓፊሩ ኣፉ ልኩት ኢሉ ምዝራብ ኣበዮ። ሩት ጭልጭልቲ እያ፣ ቀልጢፋ ነቲ ኣጀንዳ ለወጠቶ። ከም ወትሩ እኳ ድሙቕ ወግዒ ኣየዋግዑን፣ ነገር ዘበለ ቁርጽ ቁርጽ እንዳበለ ኣብይዎም እዩ ነይሩ። ብዝኾነ ዕረፍቲ ከም ምሕላፍ ሓሊፉ ንውስን እዋን ምትሕፍፋር ዘስዐቦ ዛሕሊ ናይ ወግዒ እዩ ነይሩ። ነቲ ነገር ብዝበለጸ እናለመድዎ ብዝኸዱ ቁጽሪ ግን ካብ ናይ ቀደሙ ብዝበለጸ ውዑይ ወግዕታት ጀመሩ። ተኬ መንገዲ ገዝኡ ብእንዳ ኤልሳ እንዳተጣወየ ከም ዝኸውን ካብ ዝገብሮ ነዊሕ ገይሩ እዩ። ኢሉ ኢሉ ግን ኣብታ ጥቓ ገዘን ኣብጺሕወን ንገዝኡ ምምላስ ጥራይ እንተይኮነስ ናብ ገዘን እውን ክኣቱ ጀሚሩ። ኣቦኣተን ካብቲ ከተማ ወጺኡ እንትኸይድ ንተኬ መማህርትና እዩ፣ ትምህርቲ ከረድአና እዩ ኢለን ሒዘንኦ ይኣትዋ። ጥዒምዎ ዘይፈልጥ ምግብን መስተን ረኺቡ ኣዋጊዑ ንገዝኡ ይኸይድ። ዘይፋቐሩ ሰባት ተፋቒሮም። ወዲ ነይ ስላስን ጓል ቀኛዝማች ዮሴፍን። ክልተ እንትርፊ ሰብ ምዃኖም ካሊእ ዘራኸቦም ነገር ዘይብሎም ፍጥረታት። ተኬ ድኻ እየ ኢሉ ኣይተሰከፈን። በቃ ከም ሓንቲ ዝፈትዋ ጓል ኣንስተይቲ እዩ ርእይዎም። ንሳ እውን ከም ተኬ እምበር ከም ወዲ ነይ ስላስ ኣይረኣየቶን። ግን ኣብ ፍቕሮም ሓደ ፍሉይ ነገር ነይሩ። ናታ ብዝዓበየ ናይ ምሕዛን ፍቕሪ እዩ ነይሩ። ሓዚናትሉ ዘፍቀረቶ ዓይነት። ንሱ ድማ ናይ ሓጋዚኻ ጠዋሪኻ ናይ ኣኽብሮት ፍቕሪ እዩ ነይሩ። ፍሉይ ዓይነት ፍቕሪ፣ ከም ኩሉ ፍቕሪ እንትፈላለዩ ኣዐርዮም ይነፋፈቑ። ብሓባር ኣውጊዖም ኣይማነውን፣ ግን ከም ኩሉ ፍቕረኛ ኣይደፋፈሩን። ኢድ ንኢድ እኳ ተታሒዞም ኣይፈልጡን። ማዕዶ ንማዕዶ እምባኻ ሒዝካ ዝግበር ዘይውዳእ ወግዒ ጥራሕ ዝትሕዝቶ ፍቕሪ እዩ ነይሩ። እቲ ዝርካቡ እውን ኣይተመልአን። ኣብ መንጎኡ ክልቲኦም ክፋቐሩ ዘይከኣሎም ዘይግብኦም ምዃኑ ዝሕብረሎም ነገር ተፈጠረ። ኢሉ ኢሉ እቲ ዘረባ ናብ ቀኛዝማች በጽሐ። ስልጡን ቀኙ ዕብድ ክብል በለ። እታ ጓለይስ ምስ ሓደ ወዲ ሸቃጢት በርበረ። ከምዚ ዝበለ ድፍረት እኳ ርኢና ኣይፈልጥን። ክርእየኒ እዩ። ፈከረ፣ ገዓረ፣ ዝሕዞ ዝገብሮ ሰኣነ። ናብ ናይቲ ከተማ ፖሊስ ኣዛዚ ደዊሉ፣ ተኬ ገብረ ማርያም ዝበሃል ተማሃራይ ብቕልጡፍ፣ ብቕልጡፍ ሒዝኻለይ ከም ትመጽእ ይብሎ እሞ፣ ፖሊሳት ናብ ቤት ትምህርቲ ተላኢኾም ንተኬ እናዳፍኡ ኣምጽእዎ።